ደሓን ዲኹም? እንታይ ትርኢ ኣለኺ? ምስኦም ዘይትፃወቲ። ከምኡ ግበሪ፣ ኣጥፍእያ። ራይ ዶ? ኣብዚ ገዛ ከለዉ ዳ ናበይ ካይከዱ ኢሉ እዩ። ኣብ ውሽጢ ገዛ ኮንካ ኣብ ብዙሕ ሕማቕ ቦታ ክትከይድ ትኽእል ኢኻ። ብሰንኪ ቴክኖሎጂ ማለት እዩ። ቴሌፎን ብገለን። ሎሚ ምስ ደቅኻ ብኣካልን ብሓሳብን ምስኦም ክትኮን ኣለካ። ካሌብ፣ ኢድ ኣቦኻ ምስ መጸ ኣስጊድካ። If my dad gets mad at me, he's gonna start beating me up. ንሓቂ ኣብዚ ዕድመ ዓቢ ወዲ እንድኻ። ሳዕጂ ሃበካ። ኣዴና ግን ኩሉ ግዜ ንዓና ንኣቦኻ ነግረኩም እየ፣ ክቐጽዓኩም እየ ትብለና፣ ግን ሓንቲ ኩሉ ሳዕ ዋላ ሓደ ትገብርና። ንኣቦና ነጊራ ትፈልጥና፣ ተሃሪምና ትፈልጥና። ጆኒ፣ ሕጅስ ከይድካ ንዓና ገዲፍካና ንላዕሊ እንታይ ኣፍሪኻ መጺኻ? ሓብትሽ ሓወይ እንታይ መስለካ? ኣሚነዮም ኢልካ ደሓር ካብ ምጥዓስ ሕጂ ምቁጽጻር ይሓይሽ። 8 ክሳዕ ዝገብሩ ኣብ ትሕቲ ኣለዉ ኢልና ከምዚ እንሕዞም ቸርች ክኸዱ ኣለዎም፣ ኣከዳድንኦም ንሕና ንነግሮም፣ ከምዚ ትግበሩ፣ ከምዚ ትግበሩ ገለ ንብሎምሲ ዳሕራይ 18 ምስ ገበሩ ድሌቶም ክገብሩ እዮም ማለት እኮ እዩ። ንምንታይ ኢና ክሳዕ ክንድዚ ኣምሪርና ኣብ ትሕቴና ክንገብሮም ገለ ንፍትን? ኣነ እንታይ ምበልኩ፣ ባዕሎም ኩሉ ነገር፣ ሕጂ ክበኣሱ ከለዉ ባዕሎም ሽግሮም ክፈትሑ፣ ባዕሎም ኣብ ገዛ ምግቢ እንዳሰርሑ ባዕሎም ነብሶም እንዳኸኣሉ ተዝዓብዩ ኣነ ጽቡቕ ምበልኩ። ማይ ከምጽኣልኩም በል። እቲ ምቁጽጻርና ስለምንታይ መስለኪ? ክንደይ ኢና ንሰምዕ ንርኢ? ክንደይ? እዚ ክልቲኦም ትብሎ ዘለዎም ሓሳብ እኮ ጽቡቕ እዩ፣ ግን ሚዛኑ ዝሓለወ ክኾን ኣለዎ። ቆልዑት ከለዉ ስኢልካ ትፈልጡ ኣይትፈንዎን ኢኻ፣ ምሽ ክትምህሮም ኣለካ እንታይ ጽቡቕ እንታይ ሕማቕ። ከከም ዕድሜኦም ኢኻ እቲ ክመሃርዎ ዘለዎ ነገር ክጻወርዎ ዝኽእሉ ነገር ምሽ። ቆልዓ ወዲ 1 ዓመት ካብዚኣ ክዘሊ ኣይክእልን እዩ፣ ክጻወር ኣይክእልን እዩ እቲ ምውዳቑ። እንድሕር ዓብዩ ተዝሎ ትኽእል ኢኻ። ልክዕ ከምኡ ድማ እቲ ተዓባብያሲ ሚዛኑ ዝሓለወ ክኾን ኣለዎ። ተቋጻጺርካ ኩሉ ዝበሊዕካ ዝሰቲኻ ኣቲኻ ወጺኻ ትኽክል ኣይኮነን። ስኢልካ በይኖም ክትፍንዎም ድማ ትኽክል ኣይኮነን። 85 ካብ ሚእቲ ሲ ወዲ 5 ወይ ትሕቲኡ ከሎ ኢኻ ንቆልዓ ክትቀርጾ ትኽእል። እወ፣ ግን ኣነ እንታይ ምበልኩ፣ ወላ ሕጂ ንበልሲ ወዲ 4 ዓመት ቆልዓሲ ልኡም ጠባዩ ብኩሉ ነገሩ ብሩክ ዝኾነ ቆልዓሲ ካልኦት ወለዲ እንተዘዕብይዎ ጠባዩ ገለ ዘይግደሱሲ እቲ ጥዑም ብሩክ ዝኾነ ቆልዓሲ ክበላሽዎ ይኽእል እዩ። ከምኡ ድማ እቲ ጠባዩ ከቢድ ገለ ኩሉ ነገሩ ደሸግር ቆልዓ ድማ 5 ዓመት ይኹን 6 ዓመት ሲ ጥዑያት ወለዲ እንድሕር ረኺቡሲ፣ ደይተኻኸለሉ ደይመሓየሸሉ ምንም ምኽንያት የለን። ስለዚ ሲ፣ ስጋብ 5 ዓመት ግዜ ጥራይ ከይኮነሲ ግዜ ኣሎ። ንሕና ጥራይ እቲ ዝግባኣና ንግበር እምበር ኣብ ዝኾነ ዕድመ ሲ ቆልዓስ ኣብ ዝኸደሉ መገዲስ ክንምህሮ ጽቡቅ ተስፋ እዩ። ወይ ሎማዓልትስ ኣገዳሲ ዝኾነ ኣርእስቲ ክነዕልል ውዒልና፣ ምሽ ጽቡቕ ተማሂረ። ያ፣ ከምኡ እናበልካ እዩ። ኖ፣ ክጻወት ደልያ። ግደፍያ፣ ትኽድ ስደድያ ምስቶም ቆልዑ። ቆልዓ እንድያ፣ ባዕላ ትፍታሓዮ፣ ምስቶም ቆልዑ ከዓ ባዕላ ተረዳድያ ትጻወት። እሞ ክኸዶም ዶ? ኖ፣ ሕጂ ደልያ። ኖ፣ ሕጂ። ኖ። ሰላሚና፣ ኣይትሓዝለይ እምበሪ፣ ካብ ቀደም ኣትሒዘ ነግረኪ ነይረ፣ ምሽ? ናብ ቦኽሪ ጓልኪ ኣትሒዝኪ ሚልካ ቆልዓ እንድያ እናበልክሲ ዝበለትኪ ክትገብርላ ነይርኪ። ደቅስ ኢልኪ ኣይትድቅስን፣ ብልዕ ኢልኪ ኣይትበልዕን። ዝክሪ፣ ደቅስ ኢልካ ክትኣቱ፣ እተደረቐ ጸኒሓ ትመጽእ። ደፊርካ ነጊርካ ኣይትበልን እምበር። እዚኣ ኤርፕሌን፣ እዚኣ ኤርፕሌን፣ ኤርፕሌን፣ ማማ፣ ኤርፕሌን። ና፣ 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 እዚኣ፣ እዚኣ፣ እዚኣ። ዋይ፣ ዋይ፣ ነኺሳትኒ በዛ ቆልዓ። ኣቲ ንዒ እስከ። ኣነ ከማ እንታይ ክዝክር ጸኒሐ፣ ቆልዑት ከለዉ ኣብ ቸርች ሕጂ ኣብ ስቴጅ ጎየ ንኸዳ ገለ መታት ኣብ መርዓ ክኸውን ከሎ፣ ሻዕ ናብትን ናብትን እዮም ዝጓየዩ እሞ፣ ናይ ሓቂ ክልቲኹም ወላ ሲናድ ወላ ንስኺ፣ ቅሱናት ኢኹም ከምዚ፣ ቅሱናት በሉ። ደሓን እዮም ገለ ትብልዎም፣ በቃ ደሓን እዮም ደይ ቆልዑት ኮይኖም እዮም ገለ ኢኹም ትብልዎም ነይርኩም፣ ሓቂ ዘረባ። እንታይ ደኣ እሞ ክትገብሮም ኢኻ ቆልዑት ደኣ፣ ከምኡ እንዲ ቆልዓ እሞ። እወ፣ ቆልዑትሲ፣ ዋ፣ እንድዒ፣ ኣነስ፣ በዛ ናተይ ናይ ጆን ንሪኦሲ ብጣዕሚ እየ ዝስከፍ። ከምኡ ክርኢ ከለኹ፣ ዋ፣ ኣነ ብጣዕሚ እየ ዝስከፍ። ወይ ገዛ ክተርፍ ኣለኒ፣ ወይ ከኣ ክሕዞም ኣለኒ እምበረይ፣ ትብለን ኢኻ እኮ ኮፈላ፣ ግን ውዑያት ከኣ ኮይነን፣ እዘን ደቅና ከኣ ውዑይ ኢለን እየን ነይረን ቆልዑት ከለዋሲ። ዋእስ። ሕጂ እንታይ እሞ ክትብሎም ኢኻ ደኣ? ይሕድሶም ኩሉ ነገር፣ ክርእዩ ደልዩ፣ ክጎያ ደልያ፣ መሓዙተን ረኽባ። እንታይ እሞ ክንብለን ኢና ደኣ? ኣነስ ከምዚ ናትኪ ደሓነይ ደሓነይ ምባል ከይከውን ኢለ እየ ዝብል እሞ፣ እንታይ? መን እዩ ርእሲ ሲ ክፍለጥ ኣለዎ? ቆልዑ ድዮም ወለዲ? ኣብ ዓድና ከም ድላይካ ነይሩ። ዋላ ሓንቲ ዝኾነ ኣብዚ ግን ከም ድላይካ ተቆይቕካዮም፣ እንተሃሪምካዮም፣ ገለ ክትቀጽዖም። ንዓይስ ወለዲ ኣይፈትዉንን እዮም። ኣደይሲ ትፈትወንን እያ፣ ሃሪማትኒ። ገለ ከይብላኒ ብጣዕሚ እየ ዝፈርሕ። ማንም ወላዲ እኮ ከመይ ከም ነዕብሲ ምስ ማንዋሉ ዝመጸ ውላድ የብልናን። ከከምቲ ጠባዮም ኣቀጻጽዓና እንዳተማሃርና ክንቅበሎ ኣለና ድማ ጌጋ፣ ነቲ ጌጋ ጌጋ ክንብሎ ኣለና። ሽግር እኮ ንሕና ኣይንቕበሎን ኢና። ጌጋ ከም ዘሎ ከማን ኣይርድኣናን እዩ። ፍቕርን ምእራምን ድማ በበይኑ እዩ። ኣነ ጓለይ ከይትጸልኣኒ ኢለሲ ሓቂ እንዳረኣኹ ሱቕ ኢለ ሓልፋ እንድሕር ኣለኹሲ እዚ ጌጋ እዩ፣ ናትና ጌጋ እዩ። በደል እዩ። ስለዚ ሲ ኣለዎ በብዕድሚኦም በቲ ከም ግቡእ ጌርና እንድሕር ቀጺዕናዮም ሲ ይፈቱና። ምስ ዓበዩ ከማን ንዓና እዮም ብጣዕሚ ክስታይ ዘብሉ ነገር ነው። ሱቕ ኢልና ኢና ንፈርሕ። ብዙሕ ነገር ንሰምዕ እሞ ምንም ሓደ እውን ነገር ከይፈተና ሱቕ ኢልና ንፈርሕ። እዚ ፍርሒ እምበር ሓቅነት የብሉን። ይቕሬታ እምበሪ፣ ዋላ ነንሕድና ተንመዓዓርሲ ክንደይ ጽቡቕ መስለኪ። ሕጂ ንዓና ተዝነግሩና ጌጋታትና ካብ ፍቕሪ ዝተላዕለ ስለ ዝኾነስ ምተዓረና። ተወሳኺ ድማ እንደገና ንቐጽዖም እኮ ስለ ንጸልኦም ኣይኮነን፣ ምሽ? ስለ ንፈትዎም ኢና ንቐጽዖም። ሓደ ቃል ኣምላኽ እውን ይድግፈና እዩ። ንውሉዱ ውሸቡ ዘይገርፎስ ይጸልኦ እዩ ዝብል። ይጸልኦ። እቲ ኣቀጻጽዓ ግን ሱቕ ኢልካ ምስ ሓረቅካ ገለ ገለ ከይኮነሲ ናትና እውን ኣሎ እንድዩ። ብፍልጠት ክኸውን ከሎ ከከም ዕድሚኦም ድማ ምስ ጎበዘ ቆልዓሲ ክትሓርሞ ገለ መታት እሱ ካልእ ነገር እዩ። ግን ብዘረባ ምግጻዕ ኣሎ፣ ብታይም ኣውት ብዙሕ ዓይነት ኣለዎ። እቲ ኣቀጻጽዓ እውን ምፍላጡን ብጣዕሚ እዩ ዘገድስ እዩ ብጣዕሚ። እወ ሊያ ሓፍተይ ሓቅኺ ኢኺ። እዚኣስ ካብ ኣምጻእክያ ንዓና እውን ተድልየና እያ እዚኣ ናይ ሓቂ። ምስ ጆን ኩሉ ሻዕ ኢና በዚኣ ንበኣስ በቃ። እዞም ዕድሚኦም ዝዓበዩ ስኒ ክህረሙ ከም ዘይብሎም ድማ ክንፈልጥ ከም ዘለና። ከይድለኪ ነንሕድና ክንመዓድ ክንመኻኸር ግልፂ ኮይና ክንነጋገር ከለና ንኩላትና መልሲ ኣሎ። ንኩላትና ይገርመኪ። እወ። ጆን ሓወይ፣ እዚኣ ኸዓ ንውሰዳ ኢኻ ንዓኻ ተድልየና እያ። My dad, he wants me to be engineer, he wants me to be doctor, and I don't want to be doctor or engineer, man. ኣቦ ዋላ ከምኡ ዝብል ማለት ኩሉ ሓበሻ ድዮም ከምኡ ዝብሉ? ኣዴና ብዛዕባ ዕዮ ገዛ፣ ብዛዕባ ፈተና ሓሊና ወላ ሓደ ኣይገድሻን እዩ። ኩሉ ግዜ ብዛዕባ ነብሳ ጥራ፣ ኩሉ ግዜ ኮምፒውተር ሒዛ ኣብ ፌስቡክ፣ ወዲ ፌስቡክ ጥራ ትሕዝ። ሓደ ዶክተር ኣሎ። ክንደ ሻዕ ከም ዝተረፈ ዶክተር ክኸውን ኢሉ ዝፈልጥ ሰብ የለን። ምሽ ዶክተር እዩ፣ ሳክሰስፉል ኢኻ ትሓስብ ዘለኻ። ግን ክንደ ሻዕ ተሪፉ ክኸውን ይኽእል ኣብ ትምህርቲ። Of course. ወዱ ግን እንታይ ክመስሉ? በቃ ዶክተር እዩ። ሕጂ እሱ ናይ ዶክተር ትምህርቲ ጀሚሩ በርቲዑ ኣሎ እቲ ትምህርቲ። ክተርፉ ንኽእል እዩ። ኣቦኡ ኣነ እውን ተሪፈ እየ። ኣብዚ በፂሐ ዘለኹስ ሰለስተ ሻዕ ተሪፈ እየ። ከምዚ ነጥቢ ነይሩኒ። ግን ኣብቲ ክበፅሖ ዘሎ በፂሐ። ስትራግል እናገበርኩ እዩ ከረድኦ ዘለዎ። እዋዕ፣ ንሶም ድማ ኣብ ቴክኖሎጂ ኩሉ ግዜ ክልቲኦም ስትራግል ይገብሩ። ኣቦይ ቴሌቪዥን ዕረለይ ይብለኒ፣ ኣደይ ነዚኣ ቴክስት በለለይ ዶ ይብሉኒ። ንዓ እንዶ ሕጂ እንደ ደልየ ዘለኹ ኣነ። ናይ መን ሂበካ ኣለኻ? ናይ ጀማይካን ብራዚል እንተ ደኣ ሃልዩ። ኧረ። መቸም ብድሕረይ ገለ መለ ኢኹም ትጠዋወቑ ንስኹም ነዛ ቴሌቪዥን። ኣነ ሓስ ቆልዓ ላዕሊ ውዒለ። ወምንታይ ሒዝዋ ነይሩ? መይ ባቲ ዝወደአ? ከውን። ባትሪ ደኣ ከመይ ገይራ መሰሪሓ ትልቃምሽ ሕጂ? ገለ መለ ኢኹም ትገብርዎ። HDMI ኢኹም ገይርዎ ይኸውን። ኦ፣ ብኸምኡ እዩ? ኣደይ ኩሉ ሰዓት ቴክስት ግበረለይ ትብለኒ። ንዓኹም ከምኡ ትገብረኪ ዶ? ኖ፣ መዓልታዊ ትሓተኪ? ኩሎም ዝፈልጦም። ኦበድ። ኣቤት። ንዓማ ሓግዘኒ። ጽንሒ፣ ኣብ መንጎ ክነጋ ኣለኹ። ኖ፣ ኖ፣ ንዓ ሓጻር እያ፣ ንእሽቶ እያ ናተይ። ንዓ ሓግዘኒ። ኣቤት። ኮፈል፣ ኮፈል እሞ። ሕጂ እንታይ ክትገብር ኢኻ መስለካ? ርኢኻ ትሪኦ፣ ጽሒፋትለይ ኣላ፣ ሰዲዳትለይ መሰጅ። ጽባሕ ቆጸራ ኣለና። ናበይ? ምስኣ ክንራኸብ። ሕጂ ብእንግሊዝኛ ጌርካ ጸሓፈለይ በጃኻ። እንታይ ክትብላ ኢኻ? እቲ ንጽባሕ ተቋጸርናዮ ንድሕሪ ጽባሕ ይጥዕመኪ ዶ? ካብ ሰዓት 6 ክሳዕ ሰዓት 8 ዕረፍቲ እየ። ድሓር ከኣ ሒዝናዮ ንኸይድ ከኣኒ ካበየናይ ድኳን ክንገዝኦ፣ ኣበይ ከንራኸብ? ኣቦና ኩሉ ግዜ ካብ ስራሕ ምስ መጸ ካልሲ ኣቕበለኒ፣ ሽጎማና ኣቕበለኒ፣ ኩሉ ነገር ኣቕበለኒ ይብለና። ንሱ ምስ ከደ ጥራሕ ኢና ዕረፍቲ ንወስድ። ኦቤድ! ኣቤት! ሽጎማና ኣምጻለይ ኦቤድ። ኣረ መጽእ ኣለኹ። ሽጎማና ሒዙ ኣቱ። ንምንታይ ኩሉ ግዜ ኣብ ሻቕ ኮይኑ ይሓተና? ኦቤድ! መጽእ ኣለኹ። ደንጒኻ እኮ። እንታይ ሽጎማና ሒዙ ይኣቱ? እንታይ ዘይሓስቦ? ንሓደ ኣብ መንጎ ሻቕ ከሎ ይሓተኒ። ኣብ መንጎ ሓደ ነገር ከለኹ ጸዊዕኒ። ትጻወት ዲኻ ኔርካ? እወ፣ ፍትሓዊ ኣይኮነን። ኣብ መንጎ ቀቲሉኒ ሕጂ። ዋ፣ ኣቦኻ እንድዩ፣ ሰምዖ ኣለካ። ማሞ ሒዝዎ ዘይኣቱ። ኣብ ክንዲ እዚ ኩሉ ረበሻ ዘምጽእ። ደሓን ኪድ ደሓን። ኤርትራ! ኤርትራ! ኣቤት። ሸበጥ ኣምጽለይ። ኣረ። ሰዓት 7 ኮይኑ ኣሎ። ንዕና ንኺድ። ሰዓት 7 ኢሎምና፣ ሰዓት 7 ኢሎምና። ክጸንሕ ደልያ። ንዕና ንኺድ። ከሪኢኹም? እወ። ናህና ግን ስድርና ክሳብ ምሸት ከጽንሕና እዮም። ማ። Didn't you want to say? እሞ ኣሕዋት፣ ዕላል ጸወታ ጥዑም እንድዩ። ሕጂ ምስዘን ደቅና መደብ ኣለና። እሞ ከይመስልሓኩም ከይመሰልኩም እዋንኩም ተኸትኩም ክሸኩም። ደቅና ይጻወቱ ኣለዉ። ሕራይ በሉ፣ የቐንየልና። ጽቡቕ፣ ጽቡቕ፣ ጽቡቕ ኢልና ጓልና ይባርኸልና። ኣሜን። መሲልኩም ኣሎ ሓቅኹም። ሕራይ ንኺድ። ብሓቂ ጽቡቕ መዓልቲ ነይሩ። ብሓቂ ጽቡቕ መዓልቲ ዘይተሓሰበ ነይሩ ሓቂ። እወ። ንመረኩም በሉ። ሕራይ በሉ። ሃብትሽ ደልየካ ኣለኹ ሓንሳእ ከዛርበካ ዶ? እሺ። ሰላም። እወ። ኦኬ፣ በሉ፣ እሺ። ሕራይ በሉ። ክድውለልኪ። ሕራይ፣ እሺ፣ ታንክ ዩ ራሄለ። ቻው። ቻው በሉ። ደሓን ዲኻ? ኣብ ማእከል ሰብ ደልየካ ኣለኹ፣ ሓንሳብ ገለ ምስ በልካ። ደሓን እየ፣ ደሓን እየ ሃብትሽ ሓወይ። ደሓን ኢኻ? እወ፣ ደሓን እየ። እንታይ መስለካ፣ ደግሚ ደጋጊመ ክወጽእ ከለኹ ንላዕሊ፣ ዴብራ ንበይና ኮፍ ኢላ፣ ተፈልያ ኮፍ ኢላ ርእየያ ኣለኹ። ቅድሚ ሕጂ እውን ኣብ ቸርች ከምኡ በይና ርእያ ኣለኹ። ከይተሓወሰት ምስ ሰብ ንበይና ርእያ ኣለኹ እሞ፣ ከምዚ ደሓን ድያ፣ ኣዛሪብካያ ዶ ትፈልጥ? ንኡ ሓተካ እየ ሓቲተካ። ብጣዕሚ ጽቡቕ ጆኒ ሓወይ። ሓቲተያ ኣዛሪበያ ኣለኹ። ሓቅኻ ኢኻ፣ እዚ ነገር እዚ ይሰርሓሉ ኣለኹ። እዚ ግዜ ሕማቕ እዩ ዘሎ። ምፍላጡ ጽቡቕ እዩ ኢለ እየ። ትኽክል። ጽቡቕ ኣለኻ ጆኒ ሓወይ። ከምዛ ዝበልካያ ኣዛሪበያ ኣለኹ። ሓቲተያ። ጽቡቕ። ድማ ብጣዕሚ ንስኻ ድማ ኣዝየ የመስግነካ፣ ከምዚ ኢልካ ጓልና፣ ፈቃደኛ ስለ ዝኾንካ። ጓልና እንድያ ተሓትሽ። እዋ፣ ደሓን ተኾይና ጽቡቕ። ደሓን፣ ደሓን። ጽቡቕ፣ እግዚኣብሔር ይመስገን። ሕራይ። Thank you. ሕራይ በሉ። Thank you. Thank you፣ ጆኒ ሓወይ። እሺ። ተባረኽ። ሕራይ ሃብትሽ ሓወይ። እቲ ቦታ ኣኒማል እዩ ኣፍቅድ እዩ። ባምባም ኣምጺና። ኦ፣ ንባምባም ጥራይ ወሲድኩሞ? ያ፣ ግን ንደርሆታት ኣይፍቀዶም እዩ። ኦ፣ ስለዚ ደርሆ ኣይከይድን እዩ? ኖ። ኦኬ። ሽዑ ደርሆ ሂብኩም? ድሓር መሓዛና ሂብናዮ። ዳሕራይ በሊዖሞ። ናትኩ ችክን እዩ ተበሊዑ? የስ። ካበይ ኣምጺእክዮ? ኣምጽኮን። ናይ ሓወቦና ንሚያ ኤክስፐንሲቭ ቻኮ ኣምጺዋ፣ ንወንገል ብሽኮታ ኣምጺዋ፣ ድሓር ንዓይ ደርሆ ኣምጺዋ። እሶም ባዕሎም ክልም ክሓርዶ ወይ ከዓ ንስኻ ወሲድካዮ የከርክርካ ኣብ ገዛኻ። ኢንስቴድ ግን ሂቡኒ። ሶ እንታይ ተገይሩ ወሲድዎ ሓሪድዎ ማለት ሃብዎ። ዳሕራይ ፀብሒ ደርሆ ጽቡቕ ዓዲሎማ። ያ። ዳሕራይ ሕጂ ጉጉ እንታይ ደርሆ? እሞ ኣነ ክሓተክን። ማማ ዶ ትፈትዋ ባባ? ንመኖም ኣብዚሕኩም ትፈትዋ? ዋ፣ እንታይ ዓይነት ሕቶ እዚ እዚ? ንክልቲኦም ማዕረ እየ ዘፈትዎም። ንስኺ ኸ? ንክልቲኦም። ንክልቲኦም ማዕረ ትፈትውዮም? ዋ። ዋ፣ ሓዲኦም ምረፂ እምበረ። ዋ። ሓደ ወይ ማማ? ንማማ ወይ ንባባ? ማማ ሓደ ዓይነ፣ ባባ ሓደ ዓይነ። ንክልቲኦም እየ ዘፈትዎም። ዋ፣ እዛ ጓለይ። ምስ ዓበኽን ከ እንታይ ኢኽን ክትኮና ትደልያ? ኣቦይ ወላ ኣደይ ድሌትኩም ክትከውኑ ኢሎም። ኣነ ሓደ መዓልቲ ሰነተር ደለ ክከውን፣ ናይ ወላ ከዓ ኣብ ሕጊ ደለ ክመሃር። ኦ፣ ናይ ሕጊ ክትመሃሪ። ሰነተር? ሰነተር ኮይንክ፣ ሎየር ኮይንክ ሰነተር ክትኮኒ? እወ። ሳራ ኸ? ዙዋሎጂስት። እ? ዙዋሎጂስት። ዙዋሎጂስት እንታይ እዮም ዝገብሩ? ናይ እንስሳ። ባዕልኽን ከምኡ ኢልክን ይሰምዑኽን ድዮም? ኣቦኽን ኣዴኽን? ንሕና ድሌትና ክንገብር፣ ኢቭን ድሕን ደሊና ሽቃቅ ከድና ክንሓፀብ። ግን እንታይ ደሊና ክንከውን ፅቡቅ ጌርና ኢና ክነመሃራ። ማስተር ጌርና ግዜ ከይነኣጥፍእ ወላ ሰልዲ ከይነኣጥፍእ። ድሕን ሓንቲ ነገር ብጣዕሚ ፈቲኻ ናብኡ ከይዲ። ድሕን ናብ ካልእ ከይድኪ ገንዘብኪ ክትኣጥፍዮ ኢኪ ወላ ግዜኪ ክትኣጥፍዮ ኢኪ። ትምህርቲ ከም ንፉዓት ዲኽን? ቀሊል ድዩ ትምህርቲ? ኦ፣ ትምህርተን እሞ በርቂ። ብጣዕሚ ንፉዓት እየን። ምስ መፅሓፍ እዩ ክስታይ። እቲ ዝፃወታሉ ግዜ ኣለዎን፣ ግን ከፅንዓ ከለዋ ብጣዕሚ ሲሪየስ እየን ዘፅንዓ። ክልቲኤን? ክልቲኤን። እንታይ ይጠቕም? ከመይ ኢኽን ተፅንዓ? ከመይ ግዜኽን ከመይ ትጥቀማሉ ማለት እዩ? ንሕና ብሓንቲ ቃል ኢና ንከይድ። ኣብ መፅሓፍ ቅዱስ ኣብ ሰሎሞን ንኩሉ ነገር ግዜ ኣለዎ። ንፃወታ ግዜ ኣለዎ፣ ንትምህርቲ ግዜ ኣለዎ፣ ንምስሓቅ ግዜ ኣለዎ፣ you know። So ድሕን ኣብ ትምህርቲ ኣለና፣ ናይ ትምህርቲ ግዜ እዩ ዘሎ። So ፅቡቅ ጌርና ትምህርቲ ኢና ክነጥንዕ ዘለና። ንፃወት ኢና። ድሕን ናይ ግዜ ናይ ስድራ ቤት እዩ። ምስ ስድራ ቤትና ኢና ንዛረብ። ብታሽሙ ንቴሌፎን ኣንከይድና ወይ ከዓ ቲቪ ኣነወልዓን ኢና። You know፣ ኩሉ ነገር ግዜ ኣለዎ። እቲ ግዜ ክትጥቀምሉ። ሳራ? እወ። ከም ሚያ ደበለት ግዜ ኣለዎ ንኩሉ ነገር። ንሕና ናይ ትምህርቲ ግዜ እዩ፣ ኣይንፃወትን ኢና። ናይ መፃወታ ግዜ እዩ። ቴሌፎን ኣይንሕዝን ኢና፣ ምስ ስድራ ቤትና ኢና ንስምዕ። እዚ ኩሉ ከምዚ ዝኾና ምሳኹም ግዜ ከሕልፋ ማለት ዋላ ኣብ ኩሉ ዘራርበአንሲ ምሳኹም እውን ጥቡቕ ርክብ ከም ዘለውን ከመይ ናብ ከምዚስ ብኸመይ ኢኹም በፂሕኩም? እንታይ ኣሎ መስለካ ሃብትሽ ሓወይ፣ ኣብ ገዛና ሕጊ ኣሎ። መጀመርያ መንፈሳዊ ነገር ኣብኡ ብጣዕሚ ግዜ ነጥፍእ ኢና፣ እሱ ቀዳማይ ንገብሮ። ካልኣይ ድማ ግዜ ምሕላፍ ምስ ፋሚሊ። እዚ ትዛረበን ትሪኦ ዘለኻሲ ነንሕድና ኮፍ ኢልና ስለ ነዕልል እዩ። ፍቕሪ ናይ ቤተሰብ ብጣዕሚ ካልኣይ። ሳልሳይ ድማ ኣብ ትምህርቶም፣ ኣብቲ ዘድልዮም ኦፕን ኮይኖም ንክዛረቡናስ ፅቡቅ ጌርና ክሊር ዝኾነ ኮሚኒኬሽን ኣለና ምስኦም። ዳሕራይ ገምጋም ንወስድ ኢና፣ ምክንያቱ ፅባሕ ንምንታይ ከምዚ ጌርኩም ኣዕቢኹምና ከይብላ ከምዚ ክሳይስ ንወስድ ኢና። ገምጋም ገምጋም ንወስድ ኢና። ናታቶም ሓሳብ ድማ ንቕበል ኢና። ንሕና ጥራይ ከምዚ ክትኮኑ ኣለኩም ከምዚ ኢልናሲ ኣይንውሰነሎምን ኢና። ግዜ ንህቦም፣ ናታቶም ሓሳብ ንቕበል፣ ንሕና ድማ ሓሳብና ንህብ ማለት እዩ። ስለዚ ንሳተን እንዳሓስብኡ ሲ ከም ዓቢ ሰብ ደዕልለኩም ዘሎ ጌርኩም ትሓስብዎ ማለት እዩ። ንኣሽቱ እየን እዚአን ባዕልና ክንውስኖ ገለ ኣይኮነን። ኣይኮነን። ንሕግዘን ኣብ ገገሊኡስ ኩሉ ናተን ሓሳብ ፅቡቅ ኮይኑ እዩ ማለት ገለስ ኣይኮነን፣ ግን በብዕድሚኦም ድማ ሓሳቦም ተቐበል ከምዚ እንተኾነ ከ ገለ እንዳበልናስ ግን ነፃነት ምሃብ እዩ። ኣማኑ ሓወይ፣ ሊያ ሓፍተይ ብጣዕሚ ኣዚና ነመስግን። እግዚኣብሄር ከዓ ነዚ ነገር ኣፍ ደገ ስለ ዝኸፈተልና ቀዳምነት ንእግዚኣብሄር ኣመስግን። ማለተይ ከምዚኣ ኢልና ስለ መዓልቲ ሲ እንኳዕ ተመዓዓልና። ናይ ሓቂ፣ ናይ ሓቂ። ገሌና ዝወደቕናዮ ርኢና ኣለና። ገሌኹም ካብ ተዓወትኩም እሞ ከዓ ርኢና ኣለና። እቲ ፅቡቕ ዘበለ ዝተዓወትኩምሉ ንልብና ዝተንክፈና ነገር ከዓ ወሲድና ኣለና። ስለዚ እዚኣስ እንኳዕ ከምዚኣ ፅብቕቲ መዓልቲ እንኳዕ ሃለወትና። ኣሎ፣ ናይ ሓቂ። ኣድላይ ከምዚ ክንረኸባስ ኣድላይ ብጣዕሚ። ብዙሕ ነገር ናብ ብዙሕ ነገር ይኸይድ እዩ። ንሕና ግን ሎም መዓልቲ ንስኹም ከም ስለ ዝፈቐድኩምልና እግዚኣብሄር ከዓ ስለ ዝረዳእና ፅቡቕ ናይ ምምዓር ግዜ ነይረ። ደቅኹም ከዓ ብጣዕሚ ጎበዛት፣ እግዚኣብሄር ኣዕብኽን። ቀፅላ ድማ በዚ ምስ ስድራኹም ዘለክን ብዙሕ ተማሂርና ኢና። ንሕና ከዓ ንደቅና ከምኡ ክንገብር ወሲድና ኣለና ካባኹም ብዙሕ ትምህርቲ። ከይድና ሕጂ። ሕራይ በሉ። ኣምሲና ንሺ፣ ኣምሲና ንዳሕራይታ። ጽቡቕ፣ ጽቡቕ ኣምሲና እምበሪ። ከሰብና ከዓ። ጽቡቕ ኣምሲና። ደሓን ኢና። ደሓን ኢና። ጸገም የለን። ፈሊጥና ኢና ከነዕልል ደጊም። Thank you so much, Mia. ሕራይ። Sarah. Thank you so much. ብሩኽ ለይቲ። ኣሜን። ተባረኻ። ኣሜን፣ ኣሜን። ብሩኽ ለይቲ። ብሩኽ ለይቲ ሚያ፣ happy birthday። Birthday ሚያ። ብሩኽ ለይቲ። ብሩኽ ለይቲ። እቶም ቆልዑ ሲ ክንደይ ውዑያት እዮም በጃኺ? እወ፣ ብጣዕሚ ውዑያት እምበር። እዋይ። እወ፣ ውዑያት እዮም ብጣዕሚ። ገሪሙኒ ንባዕለይ። ንዓኻ ይሓስብ ነይረ። እንታይ ኮንኪ ሓሲብኪ? እዋ፣ ካሌብ ተዝኸውን ነይሩ ሲ እንታይ ምገበረ ነይሩ ከምዚ ኢለ ይብል ነይረ። ወይ ከዓ ነዞም ቆልዑ ተሓዞም ተትበሃል ሓንሳእ እንታይ ምገበርካ ነርካ? ርእስኻ ምሓመምካ ነርካ፣ ርእስኻ ምሓዝካ ነርካ። ግና እቲ ምጽናሕና ብጣዕሚ እዩ ኣሐጒስኒ። ኣብኡ ዝተመዓድናዮ ማዕዳሲ ብሓቂ ብዙሕ ብዙሕ እየ ተማሂረሉ። ከምዚ መስትያት ኮይኑ ይረኣየኒ ነይሩ። ኣነ ወድናሲ ከመይ ጌርና ንዕብዮ ኣለና ሲ ይርኢ ነይረ፣ ባዕለይ ይርኢ ነይረ። ደቅናስ ዓቕሚ እንተዝህልዎም ነይሩ ገዲፎምና ምኸዱ ነይሮም ዝበላ ዘረባ ብጣዕሚ ልበይ ሓሪማትኒ። እወ። ክልተ ሰለስተ ግዜ እኮ ከምኡ ኢሉኒ ኣሎ። 18 ምስ ኮና ክንከይድ ኢና በቃ ኢሉኒ እኮ ኣሎ። ካሌብ ወድና? እወ። እቲ ካብ ኩሉ ዝገረመትኒ ዝበለዋ ስኒ ናይ ወላዲ ፍረ ስኒ ካብ 18 ዓመት ንኔው እቶም ቆልዑት ምስ ኮኖም ዝኾንዎ እዩ ዝበልዋ እያ። ናይ ብሓቂ ዝገረመትኒ። ወድና ከምዚ ኣትሪርና ሒዝናዮ ዘለናስ ደሓር ድሕሪ 3 ዓመት 18 ዓመት ምስ መልኦ ፍታር ኩርኩር ከይኸውን ኢለ ብጣዕሚ እናወፅ ነይሩ ሓሳበይ ሓስብ ጸኒሐ። ጽቡቕ ኣይኮነን ከምዚ ኣትሪርካ ምሓዝ፣ ከምዚ ክትገብሮ ዝነበርካ ምግባር ጽቡቕ ኣይኮነን። ምኽንያቱስ ደሓር ምስ ወፀ ኣይንርእዮን ኢና፣ ምሳና የለን። እቲ ዝደለዮ ኩሉ ተኸልኪልዎ ዝነበረ ነገራት ብምልኡ ሽዑ ክገብሮ እየ ክብል እዩ ማለት እዩ። ብፍላይ ኣነ እንታይ ኣርኣያ ገድፈሉ ኣለኹ ኢለ ይሓስብ ጸኒሐ። ክሓርቅ ከለኹ ምሳኺ ድዩ ምስኡ ዝገብሮ ዝዛረቦ ክእረመሉ ዝግብኣኒ ነገር ኣሎ። ዋላ ጸዊዑና ሶሪ ክብሎ ምፈተኹ። ወላ ንሕና ጌጋ ጌርና ስኒ እቲ ኣቃጻጽዓና ቋይቋና ሶሪ ኢልናዮ ኣይንፈልጥን ኢና። ስለዚ ጽቡቕ ሓሳብ ኣምጺኻ ከማን። ንዓና እዚኣ ትምህርቲ እያ፣ ክንቅጽል ከምዚኣ ክንምሃር ከም ዘለና፣ ክንቅጽል ከምዚ ክንገብር ከም ዘለና ንሕና እውን ክንፈልጥ ኣለና። ደሓን ክንጽውዖ ኢና። ጽቡቕ። እዋይ ሎም መዓልቲ ሲ ተሰቲርካ ኢኻ እዛ ስራሕ ኢሎም ዝጸውዑኻ ምሳና ዘይከድካ? እዋ በስመ ኣብ። ዝገበረን እዞም ቆልዑት ሎም መዓልቲ ሕፍር ሕፍር ኢለ እየ መፅእ። እንታይ ገይረ? ኣንተ እንታይ ከደ ይገብራ? መእተዊኤን ኣይፍለጥ መውፅኢ በቃ ነዛ ገዛስ ክልተ ክልተ እኮ እየን ገይረን ኣምስቶም ደቂ ሃድሽ ከዓ ተራኺበን ክልቲኦም ውዑያት። እዋ ቶርታ ተተቐረበ ጌና ሰብ ከይተዋህበ ከሎ ባዕለን ኣትዎ። ስርዓት ዝበሃል ነገር የለን። እቲ ዋዕዋዕ ሱቕ በሉ ተባሂሎም ገለ ገለ ነገር ኣሎ ሕጂ ተባሂሉ ስርዓት ሲ ክተላ ፈጺመን። ንዓይ ገይረን እንታይ ተጠማሚቶመን ደኣ ንዓይ ገይረን ኣብቲ ቅድሚ ሰብ ገይረን ዝዛረባኒ ድፍረትን ገለን ነተን ደቂ ኣማን ተረኣኽወን ነተን ናትና ተረኣኽወን ሲ ፈጺመን ፈጺመን መራኸቢ ዝበሃል ዘይብለን። ኖ ኖ እቲ ኣለካ እንዶ ኩሉ ቆልዓ ሓደ ዓይነት ኣይኮነን እንዲ ግን ኣብቲ ስርዓት ኣብቲ ኣዘራርባ። እወ ክራኸቡን እዮም ፍሉጥ እዩ። ንሕና ድሓዝና ኢና ተሓዛን ንሶም ድሓዝዎን በበይኑ እዩ። ቆልዑት እንዴ እንታይ ገበራ ቆልዑት እንዴ እንዳበልኩ በቃ ኣብ ምንታይ እየን በፂሐን ዘለዋ ሕጂ? ድፍረትን ገለን በቃ ዋ ከፍርሓን እኮ ጀሚረን። ብንኣሽቶኦም ከለዉ ኢኻ ትሰርዖም። ግን ክነግረካ ክፍትን ከለኹ ሲ ኣይንሰማማዕን ነርና። ኣነ ቀጻዕ ክፍትን ከለኹ ንስኺ ድማ ምሳይ ትኹሪ ነርኪ። መወዳእቱ ኢለ ኣነ እውን ምሳኺ እየ ኮይነ ግን ከም ዝኾና ዶ ኢለየን ቆልዑት እንታይ ገበራ ቆልዑት እንዴን እንዳበልኩ መሳኪን እንታይ እዮም ዝግበር ዝብልዎን እዞም ሰባት ኣነስ ገርመኒ እዩ ነይሩ። ሎም መዓልቲ እኮ እየ ርእዮ በቃ ብጣዕሚ ቆልዑት እንዴ እንዳበልኩ ስብድለን እየ ነይረ። ኣብቲ ኣፍ ደገ ማዕፆ ኣሎ ሪእኽዮ ፅሒፋቶ ኣላ? ርእዮ እዋ። ኣቑሑ ገለ ፅሒፋቶ ኣላ? ኣነ እኮ መጀመርያ ሲ ንዓና ኢለ ሓሰብክዎን ነይረ። ከምዚ ነቶም ቆልዑት ንኣሕዋታ ዝመፅእ መሓዙታ ስኢሎም ከም ገለ ስኢሎም ከይጓሓፉ ከይኣትዉ ገለ ምናልባት ከዓ ከምዚ ንመሓዙታ ሕጂ እቲ ጉብዝና ስለ ዘሎ ድማ ምሽ ኣሎ ከምዚ ክዳና ክቅየር ከላ ገለስ ከምኡ ከይከውን ኢለ እንታይ ዝበሃል ገይረ ተረኣኽዋስ ወላ ንዓይ ኳሕኩሕስ ከምዚ ከም ደይ ኣቱ ፍቓድ ክወሃበንን ከይወሃበንን ይኩሕኩሕ እምበር ከምዚ ንመፅእ ኣለኹ ንምባል ኣይኮንኩን ክኩሕኩሕ። በቃ መደቀሲየ እንድዩ ናተይ እንድዩ ገለ እያ ትብል። ኣንቲ ወይ ሕጂ ቴሌፎን እንታይ ትርኢ ኣለኺ ኢለ ክርኢ ኣርእኒ ለያሲ ኣብዚኣ ኮፍ ኢላ ነይራ። ክትበልዓኒ ጌራ ዝረኣየትንስ ሰንቢደ በቃ ብድሕሪ ዘረባ ኣይቀጸልኩ። ፈሪሐ ናይ ብሓቂ እዋ እንታይ ምስቲ ጉብዝናን ገለን ሕጂ ሲ ከፍርሓኒ ጀሚረን። ይሄ እንተበልኩስ ናተይ ቴሌፎን እንደ እቲ መደቀሲ ናተይ መደቀሲ እንድዩ። እዛ ገዛ ባዕለን እንደመሓድራ ዘለዋ በቃ። ኣብቲ መጀመርያ እዩ ነይሩ እቲ ቀንዲ ኣነ ክሪኦ ከለኹ። ብድሕሪኡ በቃ ተቐቢለዮ እውን ኣነ ስጋ ሕጂስ ከምዚ ሕጂ ናይ ማዕፆ እዩ ኣሰንቢድኒ እምበር እቲ ካልእ ባህሪአንሲ ብዙሕ እውን ኣይገርመኒ ተቐቢለዮ እየ። ኣብ መጀመርያ ግን ክሳዕ ክንድኡ ነይሩ ድዩ? ንሳቶም ከዓ ከምኡ እኮ እዮም ኢሎምኒ። ጌና ሚልካ ንእሽተይ ከላስ ደድሕሪኣ ትኸዲ ነርኪ ተብልዕያ ገለ እንታይ? እወ እዚ ስብለክ ነይረ እየ። ብንኣሽቶ እንከለዋሲ ወላ ሚልካ እታ በኽሪ ጓልና እሞኒ ንዓኣስ ካብ ብንእሽቶኣ ከላ ኣነ ክገንሓ ክፍትን ከለኹ እሱ ግደፍ ትብልኒ ከለኺ እስኺ ከምዚ ኣይትግበሪ ክብለኪ ከለኹ ንስኺ ድማ ንዓይ ሓሊፍኪ ክትገብርዮ ከለኺ እዚ ሲ ዳርጋ ነዊሕ እዋን ነግረክ ነይረ እየ። ንኣብነት ምግቢ ምብላዕ ሲ በቃ ቃልሲ እዩ ነይሩ። ኣነ ከብላዓ ከለኹ ኮፍ ኢላ ትበልዕ፣ ንስኺ ድማ በቃ ደድሕሪ ኣነ ክኮል እያ ትብል ምሳኺ። ትዝክር ትኾን ታይም ኣውት ሲ ኣውፂኻ ናይ መዓል ሰሚዓ ትፈልጥ። ንዓ ክኸሰኪ ዘይኮንኩ ሲ መወዳእቱ ኣነ እውን ኣብቲ ናትኪ ምክንያቱ ኣብ መንጎና ፍሕፋሕ ክፈጥር ስለ ዝጀመረት ናትና ኣገባብ ኣቀባፅዓናስ መወዳእቱ ምስ ናትኪ የርዒመ። ዳርጋ ኣነ እውን ገዲፈየን እየ ድላየን ክገብራ። ሎም መዓልቲ መቸም በታ እንድዒ ንዓይ ፅቡቅ ገይሩ ብዝርዳእኒ ገይሩ እዩ ተዛሪቡና። ኣማን ኣምላኽ ይባርኮ። ፅቡቅ ከማን በቃ ተረዲእኒ እቲ ጌጋ ወላ እቲ ዝኸውን ዘሎ ሲ እንድዒ ፅቡቅ ፅቡቅ ገይሩ ነጊርኒ መቸም። እምበር ብጣዕሚ ብብዙሕ ነገር በዲልናየን ኢና። እቲ ጠባይን ክትሪኦ ከለኻ ሕጂ ሲ ሓላፍነት ኣይፈልጣኔን ኣይሰርሓኔን። ሓር ከዓ ድፍረት ኣሎ። ከመይ ገይረን እየን ዝዛረባና? ዋ ክሳዕ ከፍርሓኒ እየን ጀሚረን በቃ ሕጂ እሞ ኸዓ። ገድፋን እየን ማለት ገዲፍናየን ኢና፣ ድላየን ክኾና ሲ ገዲፍናየን ኢና። ሕጂ ዘለዎን ጠባይ ሲ ውፅኢት ናይቲ ናትና ደይ ምግናሕና ደይ ምእራምናን እዩ። ብጣዕሚ እዩ ዝገርም። ኩሉ ነገር ደረት የብሉን። ኣይበልዕን እየ እንተኢለን ኣይበልዕን፣ ሬስቶራንት እየ እንተኢለን ሕራይ ንዓናይ ሬስቶራንት፣ ቴሌፎን ግዛእ እንተኢለን ቴሌፎን። ኣንተ ወይ ዝገበረትና እንዲ። እወ፣ ብጣዕሚ ብጣዕሚ ክብሪ ናይ ወለዲ ኣይፈልጣን ኣለዋ። ከመይ ገይረን ዝዛረባና ኣይፈልጣን እየን። ንሕና ከዓ በቃ ከምዚ መሓዙትና ኢና ርኢናየን። ኣብ ገሊኡስ ወለዲ ክንከውን ኣለና፣ መሓዙተን ሲ ይኮናን። ገለ ነገር ኣለና ሲ እምቢ ክብለና ኣይክእልን እዩ ዘለኹ ሕጂ ብሰዓት እዚ። እወ፣ እሰን ከዓ ኣፅኒዕና ከዓ እየን ከዓ ከመይ ገይረን ንዓኻ ከዓ ከብድኻ ከም ዝበልዓኻ። ኣነ በቃ ሕጂ ንድሕሪት ምባል የለን። ምክንያቱ ርእዮ ይሪኦ እንዲ ዘለኹ ሞ እዛ ዝኸድናያ ሲ እዛ ዝመሰለትኒ ንዓይ እሞ ዝበፃሕናያስ እታ ፍሬኣስ ሪኣ ኣለኹ። ከምዚኣ ኢለን ተቐፂለን ከዓ ንዐአን ፅብቕቲ ይኮነትን። ህይወተን እቶም ካልኦት ከዓ እታ ኣካይድኦም እንታይ ፍረ ሂባቶም ከዓ ርእያ እየ መፅእ። ስለዚስ ሓደ ነገር ትፍትኖ እንድሕር ዝሓሸ ፍረ ዘለዎ ዝፀበቐ ርኢኻ ግን ዘይትቕይረሉ ምክንያት ኣይረኣየንን እዩ ሕጂ። ፅቡቅ። ስለዚ ክልቴና ብሓንሳእ ኮይና ነዚኣ ክንሰርሓላ ኢና። ኣነ ድማ ርግፀኛ እየ እዚስ ንዓ ንጠቅም ነገር ክኸውን እዩ። ካሌብ ወደይ፣ ስለምንታይ ፀዊዕ ንዓካ መስለካ? ሎሚ ኣብቲ ዝወዓልናዮ ብዙሕ ብዙሕ ኢና ተማሂርና መፂና። ንሕና ወለዲ በቲ ዝመስለና ነዕብየካ ኣለና እምበር ተማሂርና ኣይኮናን። ብምፍላጥ ብዘይምፍላጥ ብዙሕ በዲልናካ ስለ ንኸውን፣ I'm sorry ዝወደይ፣ ይቅርታ ግበረልና። ብሕልፊ ትማሊ ዝገበርክዎ፣ I'm sorry። I'm sorry ዝወደይ። ብዙሕ ኢና ንፈትወካ ዝወደይ። ብጣዕሚ ኢና ንፈትወካ። ኦኬ? ዳዲ፣ ማሚ፣ ብጣዕሚ ኢና ንፈትወካ። ሕሰብ እሞ ካሌብ ወደይ፣ ኣብታ ዘለናያ ከተማ ሂውስተን ንሓደ ሰዓት መቅጻዕቲ የለን እንተዝበሃል። It would be very chaotic. ትኽክል። ክቐትል ዝደለየ ሰብ፣ ሰብ ምቐተለ፣ ክሓርድ ዝደለየ ሰብ ሓርድ፣ ድራግ ክሸይጥ ዝደለየ ሰብ ድራግ ይሸይጥ፣ ክሰርቕ ዝደለየ ይሰርቕ። ሰብ ስዲ ምኸደ። ቅድሚ እቲ መቕጻዕቲ ግን ሕጊ ከም ዝመጽእ፣ ከም ዝቕድም ተረዲእና ኣሎ። ኣርባዕተ ነጥብታት ኣለዉ። ቀዳማይ፣ እቲ ጸገም እንታይ ምዃኑ መጀመርያ ይፈልጥዎ። ካልኣይቲ ድማ ምስኡ ዝማጣጠን መቕጻዕቲ ይገብሩ። ምስቲ ጥፍኣት፣ ምስቲ በደል ዝማጣጠን መቕጻዕቲ ይገብሩ። ሳልሰይቲ ድማ ነቲ ሰብ፣ ነቲ ህዝቢ ይነግርዎ። ራብዐይቲ ሽዑ ዘጥፍአ ይቅጻዕ። ሕጂ ዝወደይ፣ እተን ክትእረመለን ዘለካ ነገራት ምስ ማሚ ተዘራሪብና፣ ቀዳማይ፣ ፈለማይ እቲ ትምህርትኻ ኣተኲርካ ክትሕዝ፣ ካልኣይ እቲ ክፍልኻ ኣጽፊፍካ ክትሕዝ ኣለካ። ፈቐዶ ካልሲኻን ጫማኻን ምልእ ኣቢልዎ ዘሎ ክፍልኻ። ሳልሳይ፣ እቲ ጸወታ ትጻወቶ ጸወታ ብሰዓት ብሰዓቱ ክኸውን ከም ዘለዎ፣ ኩሉ ሳዕ ኣይኮነን ትጻወት። ተረዲእኻኒ ዶ? እንጂ ንሕና ብጣዕሚ እንዲና ንፈትወካ። ፈትወካ ከለና ድማ ጽቡቕ ክትዓበየና ምእንታን ኢልና ቀጺዕና ብትኽክል ክነዕብየካ ኢና ንደሊ። ኣረ ንመጀመርታ መዓልቲ እንድሕር ኮይኑ 2 ሰዓት። እታ ትቕጻዕ ድማ ቴሌፎንካን ጌምካን ክትቅጻዕ ኢኻ ማለት እዩ። እንድሕር ክልተ መዓልቲ ተጋጊኻ ድማኒ ሰሙን ክንቀጽዓካ ኢና። እንድሕር ሳልሳይ ደጊምካ ሰለስተ ሰሙን ክንቀጽዓካ ኢና ማለት እዩ። ከተማልኦ ዝግባኣካ ካባኻ ንደልዮ ንሱ እዩ። ካልእ ነገር ኣይንደልን ኢና። እተን ክትገብረን ዝግባኣካ ነገራት ግን ብስነ ስርዓት ክትገብር ኣለካ ማለት እዩ። ካሌብ ወደይ፣ ማራ እንዲና ንፈትወካ። እዚ ንገብሮ ንዓኻ ንጽቡቕካ እዩ። ክነሕመካ ኢልና ኣይኮናን። ሓደ መዓልቲ ድማ ተይልዎ፣ እስኻ ድማ ከማና ኣቦ ክትከውን ኢኻ። ደቅኻ ጽቡቕ ጌርካ ክተዕብዮም ከምኡ ክትገብር ኢኻ። እዚ ማራ ስለ ንፈትወካ እዩ። ጌጋ ከይትርድኣና። ብድሕሪ ሕጂ ካብዚ ዘውጻናየን ሕጊ ወጻኢ ምንም መቅጻዕቲ የብልካን። ግና እተን ዘውጻናየን ሕግታት ግን ክተተግብረን ኣለካ። ሕራይ ዶ? ኦኬ። ኦኬ? ንፈትወካ ኢና። Love you too. Love you ዘወደይ።